ጽልዋ ድሕርቲ ቀይዲ። ቀዳማይ ክፋል። ዛንታ እቲ ምጽንባርና። መጋቢት 19 2013። ኣብታ ካብ ቀይዲ ዝወጻናላ ሰሉስ መዓልቲ፣ ምስቶም ብጾተይ ኣብ መካይን ተጻዒንና ኣብ ዓዲ ኣበይቶ ዓለምና። እቶም ኩነታት ምውጻእና ብወግዒ እተነግሮም ኣባላት ስድራና ተኣኪቦም ይጽበዩና ከም ዝነበሩ ብማዕዶ ረኣናዮም። ሽዑ ናይ ጸሓይ መነጽር ገይረ ንቑልቁል ገጸይ ጠመትኩ። ዝተፈላለዩ ቅድሚ ሕጂ ዝፈልጦም ሰባት ኣቕለብኩሎም። ካብታ ዓባይ መኪና ነነጢርና ኣብ ቅድሚቶም እነፍቅሮም ሰባት ቆምና። ሽዑ ብመን ጀሚርካ ናብ መን ምስዓም ትቕጽል ክትፈልጦ የጸግም። ናፍቖታዊ ንብዓት ንማዕጎርትና ሓለፎ። ርሕቕ ኢለን ኣብ መንጽር ክልተ ዕምባባ ዝሓዛ ቆልዑ ይረኣያ። እዋይ ለካ ደቅና ሲናን ሰሰንን እየን። እናቐረባ ብምምጻእ ኣብዛ ሕቑፈይ ኣተዋ። እዋይ ብርሃን ትርኢት! ኣብ ቅድሚኤን 4 ዓመት ስለ ዝዘመራ ቁመት ወሲኸን ጸንሓና። ባጽዕ ደኣ ብዓዲ ኣበይቶ ድዩ? ሲና እያ ዝሓተተት። እንታይ እያ ትብል ዘላ? መን ከም ዝመለሰት ኣይፈልጥን። ምሽ ባጽዕ ኢኻ ኔርካ? ዝብል ኣንፊ ዘረባ መጸኒ። ኣሃ፣ እወ፣ ብፍሸይ ምራራ ጌርና መጺና። ኣብ ኣፈይ ዝጸንሓኒ መልሲ ሃብኩ። ኣብ ታክሲ ከም ዝተጸዓንኩ እዝክር። እተን ደቅና ብየማነ ጸጋመይ ኣማእከላኒ። እታ ዓባይ ካባይ ክትፍንተት እንከላ፣ እታ ንእሽተይ ግዳ ጽግዕ በለትኒ። ኣባላት ቤተሰበይ ብዘለዎም መካይን ተጻዒንና፣ ከም ወራድ መርዓ ኣብ ማይ ተመናይ በጻሕና። ኣብቲ ቤት ጽሕፈትና ዝጸንሑና ኣባላት ስድራ፣ ጎረባብቲ፣ ፈተውቲ መሊኦም እዮም። ካንሸሎ ሓሊፈ፣ ኣብ ቅድመይ ዘዝጸንሑኒ ሓኒቐ እናሰዓምኩ ስጉምተይ ቀጸልኩ። ማዕጾ ሳሎንና ከፊተ እንተቋመትኩ፣ ክብርቲ ወላዲተይ ወይዘሮ ውዳሰ ወልደኣብ ኣብ ዓራት ደቂሳ ረኣኹዋ። ተመስገን ፈጣሪ፣ ነዛ ንዓይነይ ዝረኣኹዋ። ስጉምተይ ኣቐልጢፈ፣ ስዕምዕም ሕቑፍቁፍ ኣበልኩዋ። ካብ ነፍሲ ወከፍና ውዑይ ንብዓት ዛረየ። መቸም ብሰላም ስለ ዝጸንሓትኒ ሓጎሰይ ደረት ኣይነበሮን። ግልጽ እንተበልኩ፣ ነዚ ናይ ኣደን ውሉድን ትርኢት ምስናይ ንብዓቶም ዝዕዘቡ ሰባት ሒደት ኣይነበሩን። ደሓር ኣብቲ ማሮን ዝሕብሩ ሳሎንና ኣራጠጥኩ። ኣብቲ መናድቕ ናይ እንቋዕ ብደሓን መጻእካ ጽሑፍን ሕብርታትን ይረአ። እንታይ ደኣ እዚ መንደቕ ኣለቕሊቕኩሞ ዲኹም? ክብል ይዝከረኒ። ሽዑ ዝተዋህበኒ ምላሽ ናይቲ ብልቸ ዝበርሆ ከም ዝኾነ ዝገልጽ እዩ። እዚኣ ደኣ ሰሎሞ ድያ? ናብ ሓንቲ ካብተን ደቂ ሓፍተይ ኣተኮርኩ። እታ ምንኣሳ ማርታ እያ ዝብል ደሃይ እዩ መጺኒ። እቲ ለውጢ ዝያዳ ኣብቶም ቆልዑን ዓበይትን ትርእዮ። ክቡር ወላዲየይ ቀሺ ኣብርሃም ገብረስላሴ ካብቶም ፈለማ ዝተቐበሉኒ ኮይኑ፣ እርጋን ዝተጸዓኖ መሰለኒ። ሕቑፍቁፍ ሕንቕንቕ ኣቢሉ ክስዕመኒ እንከሎ ዘርኢ ካብቲ ዓይነይ ዘይክወል እዩ። ሃንደበት ተሲኤ ናብቲ ቀጽሪ ካንሸሎና ኣበልኩ። ንሰባት ረኺበዮም። ኣብ ክፍልታት ናይቲ ቤትና ድማ ዑደት ክገብር ነይሩኒ። ንውልቀይ ናብታ ንዓመታት ዝተቐመጥኩላ ንእሽቶ ገዛ ኣላገስኩ። ሙሉእ ንብረት ጸኒሕዋ። ኣዒንተይ ናብቲ መንደቕ ለኣኹ። ብዓቢ እተሳእለ ምስሊ ናይ ሙሴ ተኪኤ ሰብኣይ ሓፍተይ ኣሎ። ኣብ ታሕቲ ሓደ ጥቕሲ ተሰንዩ ይርከብ። ጓሂ ልበይ ኣብ ውሽጠይ ምስ በዝሐ፣ ምጽንናዕካ ንነፍሰይ ኣሐጐሳ። መዝሙር ዳዊት 94:19 ዝብል ምስ ነበብኩ፣ ኣውያተይ ዘርጓሕክዎ። ኣብቲ ህሞት ከመይ ኣቢሎም ክእቡዱኒ? እቶም ብድሕረይ ዝከታተሉኒ ዝነበሩ ካብ ስድራታት ምሳይ ኣሰነዩኒ። ለከ እንደ ግዳ ደሃዩ ጠፊእኒ፣ ሽዑ ዝበልክዎ እዩ። ዋላ ካብቲ ክፍሊ እንተውጽኡኒ መልቀሰይ ተተሓዝክዎ። ካልእ ሰብኣይ ሓፍተይ ናብቲ ሽቓቕ ወሲዱ ነብሰይ ክሓጽበኒ ጀመረ። ንብዓተይ ምስቲ ማይ ንቁልቁል ሃተፈ። ኣብዚ ውሱን ዓመታት እተፈጸመ ለካ መሊኡ እዩ። እቲ ኣእምሮይ ግዳ ንኹሉ እቲ ከምቲ ዝነበሮ ገይሩ ጥራይ ይቐርጾ። ግናኸ ለውጢ ብለውጢ ኮይኑ እዩ። እዋን ጾም ኣርብዓ ስለ ዝነበረ ብቤተ ክርስቲያን ዝወዓሉ ምእመናን መጺኦም ይስዕሙኒ። ዘመድ ኣዝማድ ድሒሮም ዝሰምዑ ይጽንበሩና። ብታሕጓስ ናይ ቤትና ምሳይ ዘይተደሰተ ኮታ ኣይነበረን። ካብቶም ዝበጽሑና ሓንቲ ሰላም ወልዳይ መሓዛ ስምረት ሓፍተይ እያ። ንኣይ ብንቡር ኣዕሊላትኒ ከደት። መሊሳ ናብ ካልእ ምሳና ዝወጸ ዓርክና በጽሐት። ሽዑ ከምዚ ከም ዝበለት ዕላል መጸኒ። ኢሳቅ ደኣ ኬሚካል ቼንጅ እንዲ ገይሩ። እቲ ሰብ ኣብ ልዕለይ ዝነበረ ለውጢ ንምስትውዓል ኣይጽግሞን። እንተ ኣነ ከምዚ ዝጎደለኒ ዘሎ ኮይኑ ኣይስምዓንን። ነንዝመጸ ሓሓኒቐ ክስዕሞን ብዓውታ ከድህን ዝሰምዓ ኣሓተይ ብኣይ ከይተጠራጠራ ኣይተረፋን። ኣእምሮኡ ጥዑይ ድዩ? ኢለንኦ ንሰብኣይ ሓፍተይ። ንሱ ድማ ናይ ክቱር ናፍቖት ምዃኑ ገለጸለን። ገዛና ብበጻሕቲ ኣዕለቕለቐት። ኣዝማደይ፣ ደቂ ገዛውተይ፣ መሳርሕተይ፣ መቕርበይን ፈተውተይን ኣብ ዘዝጠዓሞም ኣላገሱኒ። ካብቶም ንኣይ ብምርኣይ ንብዓት ዝሰዓሮም ሓደ መሳርሕተይ ገብረመስቀል ገብረእግዚኣብሄር እዩ። ካብቲ ዝገረመኒ ነገራት ከኣ ብመንጽር እቲ ከባቢ 50 ሚዛነይ እቶም ገሊኦም ዝፈልጦም ከም ዳብል XL ኮይኖም ጸንሑኒ። ማሻላህ! ኣብ ገዛውትና ብሞት ንዝተፈለይዎም ክበጽሕ ትዝ ይብለኒ። ካልኦት ብዙሓት ብስራሕን ስደትን ከም ዝኸዱ ፈሊጠ። ኩሉ ምርኣይ ኣብ እዋኑ ጥዑም እዩ። ኣብቲ እዋንቲ ዝረኣየኒ ዝነበረ ንቕድሚት ምጥማት እምበር ንድሕሪት ግልጽ ምባል ኣይነበረን። Forgive but not forget ማለት ይቕረ በል ግን ኣይትረስዕ ዝበሃል ኣሎ። ኣብ ልዕለይ ንዝወረደ ኩሉ ክቕይሮ ስለ ዘይክእል ተቐቢለዮ እየ። ነቶም ብፍላጥ ይኹን ብዘይፍላጥ ኣብ ልዕለይ ዝበደሉ እንተልዮም ንኹሎም ይቕረ ኢለሎም እየ። ንኹሉ ክርስዖ ስለ ዘይክእል ግዳ እንሆ ከም ዛንታ እዘንትወሉ። ብዘይካዚ ኣብ ኩሉ መስርሕ ህይወተይ ብጌጋ ዝኣበስክዎ እንተልዩ ይቕሬታ ንኽሓተሉ ኣይተጸገምኩን። ሓይሊ ይቕረ ምብህሃል ሓደ ካብቲ ዝጨበጥክዎ ክብሪ እዩ። ብወገነይ ከመስግን ዘለኒ ሰብ ምዃነይ እየ ዝኣምን። ብዓቢኡ ንልዑል ፈጣሪ ኩሉ ኣለም ኣብ ዝነጠብክዎ ጸግዒ ስለቲ ምዃኑ ስብሓት ይኹኖ። ኣብቲ ሕሉፍ ህይወተይ ብሞራልን ብማተርያልን ዝሓገዙኒ ዓጽመ ስጋ ሰብ ቀረባን ርሑቕን ኣዝዮም ብዙሓት እዮም። ወትሩ ድማ ስለቲ ኩሉ ሰናይ ውዕለቶም እናመስገንክዎም እነብር ኣለኹ። ናይቶም ናይ ቀረባ ስድራይ ኣበርክቶ ኣብ ልዕለይ እሞ ገሊጸ ዝውድኦ ኣይኮንኩን። እታ ዝመስረትክዋ ስድራ ከም ዕምባባ ባሕቲ ፋሕ ኢላ እያ ጸኒሓትኒ። ክብርቲ በዓልቲ ቤተይ ወይዘሮ ማሕታ ናብ ማእከላይ ምብራቕ ገጻ ተሰዲዳ ነይራ። እተን ዕምባባ ደቅና ሲናን ሰሰንን ብመገዲ እንዳ ክብርቲ ሓማተይ ወይዘሮ ርግበ ሓጎስ ይእለያ ነይረን። ኣብቲ ግዜ እቲ ኣሕዋት በዓልቲ ቤተይ ዝኾኑ ኣማኑኤል፣ ዓወትን ባናን ንደቅና ኣብ ምሕብሓብ ዝተጻወትዎ ተራ መዋእለይ ከፊለ ኣይውድኦን። ስድራ ቤተይ ንኣይ ዝኸውን ከይሰልከዩ ብምልኣኽ ዝገበርዎ ሰናይ ግደ ልዕሊ ዓቕመይ እዩ። ኩሎም ወገናት ብቐጥታን ብተዘዋዋርን ስለቲ ምድጋፎም ዓስቦም ካብ ኣምላኽ ይርከብዎ። ንከተማ ገጸይ ኣብ ዝወጻእኩሉ ብዙሕ ለውጥታት ተዓዚበ እየ። ገዛውቲ፣ ጎደናታት፣ ስራሕና፣ ትካላት ዋኒን ዝኣመሰለ ሓዲሱኒ እዩ። ጀመርቲ ስነ ጥበበኛታት ዝገደፍክዎም ከም በዓል ኣርያም ወልደኣብን ክብሮም ደሞዝን ኣዝዮም ተኾሊዖም ጸንሑኒ። እቶም ኣብ መደብ ህጻናት ዝኣልዮም ዝነበርኩ በዓል ዮናስ ሃይለን ሮዳስ እያሱን ሰላዕ ኢሎም ንገሊኦም ክሳብ ዝጋግዮም ኮይነ። ኣብ ጎደና ሰማእታት እናሰጎምኩ ንሓደ ካብቶም ገዳይም ጋዜጠኛታት ትምህርቲ ንዓበይቲ ክረኽቦም ትዝ ይብለኒ። ይዝከረኩም ዶ? ኣብታ ቀይዲ ዝኣተናላ ምሳና ሓዲርኩም ወጺእኹም በልክዎ። እወ፣ ኣብኡ በዓል ኢሳቕ ነይሮም ምስ በሉኒ ከም ዓንዲ ጨው ተገተርኩ። ኣይ ግዲ ኣነ ኢሳቕ እንዴ ምስ በልክዎም ቅጽበታዊ ግብረ መልሲ ሂቦምኒ። ተበላሽኻ እንዲኻ ብዝብል ኣብ እንዳ ኢንተርነት ምስ ኣተኹ ኣይተ ፌስቡክ ዝበሃል እዚ ሕጂ በዓል ውዕለትና ኮይኑ ዘሎ ነጊሱ ጸኒሑኒ። ኣብ ዘመነ ያሁ ስለ ዝገደፍክዎ እቲ ዝፈልጦ ክጠዋውቕ ነይርኒ። ብሓገዝ እቶም እንዳ ኢንተርነት ምስ ተኸፈተለይ ናይ 2009 መሰጅ ጸኒሑኒ። ፍላሸይ ምስ ኣእተኽዋ ድማ ከምኡ ናይ 2009 ቫይረስ ኣጽኒሓ። ንምጽራያ ግዜ ወሲዱልና። እተን ካብ ፈጣሪ ብሕድሪ እተረከብናየን ውሉዳትና ማለት ሲናን ሰሰንን ናብ ትምህርቲ ኣብ ዝግስግሳሉ ኣሰንየን ምኻድ ካብቲ ባህ ዝብለኒ እዩ። ሓደ መዓልቲ ንሰሰን ካብ ቤት ትምህርታ ማለት ዳንኤል ኮምቦኒ እናመለስኩዋ እንከለኹ ሕቶ ዱብ ኣበለትለይ። ከየዕበኻኒ ናበይ ከይድካ? ዝብል። ምሽ መጽየ ኣለኹ ምላሸይ እዩ ነይሩ። ንሳ ትቕብል ኣቢላ፣ ድሕሪ ሕጂ ኸ ክትከይድ ዲኻ? ከተዋጥረኒ ፈተነት። ኣይከይድን ቃል ኣተኹላ። ካልእ መዓልቲ ድማ፣ እቲ ባጽዕ እንከለኻስ እንታይ ኮንካ ኢኻ ቆልዑ ይምጻኒ ዘይበልካ? ናባይ ኣቕንዐት። ብስራሕ ስለ ዝነበረ ቆልዑ ኣይኣትዉን ነይሮም፣ ዝመጸለይ መለስኩላ። ንሰሰንን ሲናን እንተላይ ሓትኖኣን ኣኮታታን የሰንይወን ነበሩ። ሓደ መዓልቲ ሰዓት ትምህርቲ ሲና ኣብ ዝኣኸለሉ ማይ ይሃርም ነበረ። እናጠልቀኹ ድማ ብብሽክለታ ናብ ጸጸራት ኣበልኩ። ኣብ መንገዲ ባና ማለት ኣኮኣ ጽላል ተሰኪሙ ከብጽሓ እንከሎ ኣርከብክዎ። ደሓር ንዓኣ ኣጎራቢተ ብጉያ እናኸድኩ እታ ሰርቪሳ ንስክላ ኣምሊጣትና። እዚ ኩሉ ማይ ኣብ ዝባንና እናወረደ ኸኣ ኣብ ቤት ትምህርታ ኣብጻሕኩዋ። ዋላ እኳ ክዳውንታ እንተጠልቀየ፣ ነቲ እዋን ፈተና ስለ ዘርከበትሉ ግዳ ክልቴና ሕጉሳት ኮይንና። ካብቲ ዘሐጉሰኒ ነገር ናብቲ ዘፍቅሮ ሞያ ጋዜጠኝነት ምምላሰይ እዩ። መብዛሕትኦም እቶም ኣባላት ዝፈልጦም ኮይኖም፣ ገሊኦም ድማ ሓደስቲ እዮም። ሓደ ካብቶም ሸባባት ዮሃና ሎሬንሶ እዩ ዝነበረ። እዚ ደኣ ሓድሽ ድዩ? ላዝም ብደርፊ ምርጫ ክጅምር እዩ። ዋዝኡ ደርበየለይ። ብወገነይ ድማ ገዲም ግን ከኣ ሓድሽ ምዃነይ ምስ ኣረጋገጽኩሉ ግር ከይበሎ ኣይተረፈን። ብኣናሎግ ዝገደፍክዎ ኣሰራርሓ ናብ ዲጂታል ተቐይሩ ጸንሓኒ። ናብ ንቡር ዕማመይ ንኽኣቱ ግዜ የድልየኒ ነይሩ። ሓንጎለይ ብሸነኽ እቲ ዓውዲ ኣብ 2009 ደው ኢሉ ነበረ። በብቑሩብ ድማ መደባት ክፍኑ ጀመርኩ። ሓደ መዓልቲ ኣብ ህይወት ምስ HIV ምንባር ብዝምልከት ውድድር ተኸታታሊ ድራማ ከም ዘሎ ብመገዲ ዓርክና ዘመንፈስ ሃይለ ፈለጥኩ። ኣብተን ተሪፈን ዝነበራ ሒደት መዓልታት ክፍትን መረጽኩ። ካብ መንጎተን ኣብ ውድድር ዝቐረባ ድራማታት ብቋንቋ ትግረ ናይ ዑመር ኣቢብያ ቀዳመይቲ ወጺኣ። ኣብቲ ውጽኢትና ንኽፈልጥ ዝኸድናሉ ሓደ ሓድሽ ጋዜጠኛ ትግረ፣ ስሙ ኣይዝክሮን፣ ብዓይኒ ንዕቐት ከዛርበኒ ይዝከረኒ። ኣይፈረድኩሉን ግና። ብቋንቋ ትግርኛ ካብ እተዓወታ እታ ውሉድ ንውሉዱ ዘርእስታ ተኸታታሊት ድራማ ናተይ ምንባራ ደሓር እዩ ዝፈለጠ። ን32 ክፋላት ድማ ተፈንያ። ብዙሕ ድየ ሒደት ነጊረኩም ኣይተረድኣንን። ብዝኾነ እዚታት መስል ካብቲ ብምኽንያት እዛ ታሪኻዊት መዓልትና ማለት 19 መጋቢት ከም መፈለሚ ክገልጾ ዝኸኣልኩ። ኣብዚ ከስምረሉ ዝደለኹ ካብ ውልቃዊ ታሪኸይ ብዙሕ ዝጽበዩ ወገናት ይህልዉ ይኾኑ። እቲ ብሸነኸይ ዝጽበዮ እየ ዝገለጽኩ እሞ፣ ክንዲ ብዙሕ ክትርእዩለይ ምደለኹ። ካብቲ ናይ ክብን ለጠቕን ህይወተይ ዝተማሃርክዎ መሊኡ እዩ። እዚ ድማ ኣብ ዝነጠብክዎ፣ ማለት ካብ ቤት ማሕቡስ ጀሚሩ ክሳብ ዝሰዓቡ ግዜያት፣ ማእለያ ኣልቦ ዝኾነ ዝረአን ዘይረአን ሓገዛት ተበርኪቱለይ እዩ። ንኹሎም እቶም ፈለጥተይ ኣብ ኣእዛንኩም ሕሹኽ ክብለኩም ዝደሊ ኣሎ። እዚ ድማ ብልቢ ኣፍቅረኩም እየ ዝብል እዩ።